Since 2020, Mahzan Community Organization has been at the heart of supporting refugees, asylum seekers, and immigration communities across Manchester. We started with a simple mission to make vital information accessible and to offer a safe place where people feel seen, supported, and empowered. Through culturally sensitive guidance on integration, mental health, and domestic abuse, we've created welcoming spaces, online and in person, where people from diverse backgrounds can connect, learn, and thrive. Whether face to face or via weekly Facebook and YouTube programs, we speak in ways our communities understand, ensuring no one is left behind. Our online presence is strong, but we've also taken things offline, hosting powerful community conferences on key issues like postpartum depression, reproductive health, and more. These aren't just events, they're lifelines. And behind them is a team of passionate volunteers, often giving their time and even their own money to keep the work going. In the past year alone, we've stepped up our face-to-face work across Manchester. With up to 50 active volunteers, we've launched popular cultural dance fitness sessions, healthy eating workshops, and family-friendly activities, all with childcare provided. These gatherings have brought together Eritrean, Ethiopian, and wider diaspora communities, including newly arrived asylum seekers, creating stronger, more inclusive neighborhoods. Mahzan has also been partnering with local organizations, universities, and city officials. It's collaborated with scholars from Anglia Ruskin University in organizing a knowledge exchange program regarding the socio-cultural integration of migrants and violence against women. Mahzan has also secured funding from Manchester City Council for a project, Healthy Cultural Cooking Matters for Families, which is being run in partnership with Neighbourhood Champions. With your support, we believe we can reach further, build stronger communities, and change even more lives. ሓደ ሓደ ከማኽስ ሓደ። ሰላም ሰላም፣ ምሳኻትኩም ይኹን። ከመይ ኣለኹም? ደሓን ዲኹም? ምሳኹም ዘለኹ ዕቑቢት ዓንዱ እየ፣ ኣባል ማህፀን ንኹሉ ማለት እዩ። ሕጂ ብምኽንያት ሓምሻይ ዓመታ ኣብ ምብዓል ትቀራረበሉ ዘላ ማህፀን ድማ ዘለኒ ሓሳባት ናብኡ ክሰድድ እየ፣ ወይ እቲ ናይ ዮሃና መልእኽቲ ወይ እውን ስለምንታይ ብኸመይ ተላልየ ክሰድድ እየ ማለት እዩ። ምክትታልኩም ይዕድም። ምስ ማህፀን ብኸመይ ተላልየ ወይ ከመይ ረኺበያ? ንማህፀን ሓቂ ሓይሽ ዘላለየኒ ቤት ትምህርቲ ኣና ኢንተርናሽናል ትሬኒንግ ሰንተር ወይ ዓለም ለኻዊ መሰልጠኒ ማእከል እዩ። ኣብ መሪሕነት ወይ ሊደርሺፕ ክመሃር ከለኹ ኣብ መንጎ ትምህርቲ ዕዮ ስለ ዝተዋህበና፣ ክንዓብዮ ዝግብኣና ስራሕ ኤክሰርሳይስ ስለ ዝነበረ፣ ንኡ ድማ ንመራኸቢ ብዙሃን ወይ ማዕከናት መራኸቢ ብዙሃን እሞ ከዓ ናይ ሃገርና ኣብ ደገ ንምፅናዕ ዕዮ ተዋሂብና። ሕጂ ንምፅናዕ ምስ ከድኩ ከዓኒ በቲ ትምህርትና መሰረት እቲ ሕጊ ናይ መራኸቢ ብዙሃን፣ ውሕስነት ናይ ውልቀ ሰባት፣ ሰብን ሰብኣውነትን ማእከል ዝገበረ ጌረን ካብ ዝኸዳ ማዕከናት ኮይና ስለ ዝረኸብክዋ፣ ኣብኣ ከዓኒ ተሳታፊ ወይ ናታ ተቋዳሲ ክኸውን እውን መሪፀ ማለት እዩ። ስለዚ መጀመርያ ብምንታይ ተላሊኻያ ንዝብል ንማህፀን መፅናዕቲ ሪሰርች ንክገብር እየ ከይደ። ኣብቲ ሪሰርች ከዓኒ ኩሉ ነቲ ሕቶታተይ ዝምልስ ባዕሉ እቲ ፕሮግራም ኮይኑ ስለ ዝረኸብክዎ፣ ድሕረ እውን ኣባል ኮይነ ማለት እዩ። ካብ ማህፀን ተጠቒምካ ትፈልጥ ዶ ወይ ትጥቀም ድኻ ወይ ተጠቃሚ ድኻ ዝብል መልሲ እወ፣ ካብ ማህፀን ዝጥቀሞ መቁፀሪ እውን የብሉን ማለት እዩ። ምክንያቱ ማህፀን ብኣፋ ወይ በቶም ናታ ቲምስ ጥራሕ ዘይኮነ፣ ንዝኾነ ኤርትራዊ ከምኡ እውን ኢትዮጵያዊ ሓበሻ ማለት እዩ፣ በዓል ሞያ ኣብቲ ቦትኡ ብዛዕባ እቲ ዝፈልጦ፣ ብዛዕባ እቲ ዝተምሃሮ፣ ብዛዕባ እቲ ዘፅንዖ ዝኾኖ ክምህረና ወይ እውን ክሕብረና ስለ ተምጽእ ኣዝዮም ብዙሓት ክኢላታት፣ ብዙሓት ምሁራት፣ ብዙሓት ጥዑማት ኣብ ኩሉ ዓውዲ እየ ክረኽቦምን ክራኸብን ክላለን ክኢለ። ስለዚ ትምህርቲ ዝቐሰምክዎ ብማህፀን ኣቢለ ናይ ካልኦት ጸጋታት ናይ ሃገርና ኣዝዩ ብዙሕ እዩ። ስለዚ ተማሂረ ጥራሕ ዘይኮነስ ኣዝየ ወትሩ ይመሃር ማለት እዩ። ምስ ብዙሓት ንዓይ ክምህሩኒ ዝኽእሉ፣ ከዕብዩኒ ዝኽእሉ ሰባት፣ ክኢላታት ደቂ ሃገረይ ስለ ተምጻለይ ቀጻሊ ብኣኣ ተመሃርን ተጠቃምን እየ ማለት እዩ። ንማህፀን እንታይ ክተበርክት ትኽእል ዝብል ሕቶ፣ ቀዳማይ ዘበርክቶ ኣነ ንማህፀን ተማሃራይ ምዃን እዩ ማለት እዩ፣ ምስታፍ እዩ ማለት እዩ። እቲ ዝመፀ ፕሮግራማት፣ እቲ ዝመፀ ትምህርቲ ናይ ኩሎም ክኢላታት ኤርትራውያን ብኣ ስለ ዝመፅእ እንዳተሳተፍኩ ክዓቢ፣ ናይ ማህፀን ድሌታ እንታይ እዩ? ክንዓቢ፣ ውልቃዊ ዕብየትና ክነርኢ፣ ስድራ ቤትና፣ ትካልና፣ ጥዕናና፣ ስደትና ክንክእሎ ብዝተፈላለዩ ክኢላታት ስለ ተምጻልና ናይ ክዓቢ ማለት እዩ። ኣነ ክዓቢ እንተኽኢለ የበርክተላ እየ ዘለኹ። ምኽንያቱ ናታ ራእይ ኩላህና ክንዓቢ፣ ኩላህና ኣብ ሓደ ቦታ፣ ኣብ ጥዑይ ቦታ፣ ኣብ ጥዑም ቦታ ክንነብር ስለ ዝኾነ፣ በዚ እቲ ዝደለየቶ ወይ እቲ ናታ ራእይስ ይገብር ኣለኹ እየ ዝብል ማለት እዩ። ምስ ዓበና ኸኣ ክነዕቢ ኢና ማለት እዩ። ሕጂ ዘለና ብማህፀን ክሪኦ ከለኹ ክንዓቢ እዩ ዘለና። ጥራዝን ፒሮን ሒዝካ እዝንኻ ንኽትርዳእ ብምስማዕ ነቶም ክኢላታትና፣ ምሁራታትና ብኡ ኣቢሉ ዝመፀ፣ ብመስኮት ማህፀን ኣቢሉ ዝመፀ ምምሃር እዩ። ስለዚ ኣበርክቶይ ሕጂ ዘሎ ብዙሕ እዚ እዩ ክብሎ ኣይክእልን፣ ግን ንፉዕ ተማሃራይ እየ ማለት እዩ ናይ ማህፀን። ኣብ መጻኢ ካብ ማህፀን እንታይ ትጽበ ንዝብል፣ ኣብ መጻኢ ኮይናቶ ክሪኣ ዝደሊ ኦረዲ ትኸዶ ዘላ እዩ። ግን ካብ ትግርኛ ሓደ ሓደ ኣምሓርኛ ሓሊፋ ብኩሉ ብሄራት ሃገርና ዝኸይድ ትምህርቲ፣ ምኽንያቱ ኣብ ግምት ክኣቱ ብምሉእ እቲ ቋንቋታት ናይ ሃገርና ኣብ ግምት ኣትዩ ከዓኒ ዝኾነ ኤርትራዊ ተጠቃሚ ናይዚ ፍልጠት ወይ ቅኑዕ ፍልጠት ክኸውን፣ እቲ ሜድያ ክሰፍሕ ኣብ ቀርኒ ኣፍሪቃ ኣዝያ ግንንቲ ክትከውን እምንቶይ እዩ፣ ድሌተይ እዩ ማለት እዩ። ስቕ ኢለ ኣይጽበን፣ ከበርክት ይግባእ፣ ሓሳበይ ክህብ ይግባእ፣ ስቕ ኢለ ኣይጽበን። ግን ናይ ቀርኒ ኣፍሪቃ መስኮት ናይ ፍልጠት ኮይና ክትከውን እዩ ትምኒተይ ወይ ድላየይ ማለት እዩ። ማህፀን ካብዚ ዘሎቶ ንላዕሊ ንኽትዓቢ ወይ ሓሳብ ኣለካ ዶ ንዝብል፣ ራእይ እዩ። እቲ ራእይኣ ሓንቲ ግዜ እንተነፂራ፣ ራእይኻ ከዓ ብዘይገድስ እንታይ የጋጥም ሓደ ግዜ ክትበፅሖ ምዃንካ ምእማን ከም ዘለቶ፣ ማለት ዕንቅፋት ኣሎ። ዕንቅፋት ማለት ሕማቕ ኣይኮነን። ዕንቅፋት ማለት ወይ ቻለንጅስ ማለት ክፉእ ነገር ኣይኮነን። እንታይ ደኣ ምልክት እዩ። እዝን እዝን ነገራት እዚሲ ክትዓቢ ደሊኻ ኣለኻ። ኣብዚስ ምፍላጥ የድልየካ እዩ። ኣብዚስ ፍልጠት ምስፋሕ የድልየካ ኣሎ ኢሉ ዝነግር ኣላርም እዩ ደኣ እምበር እቲ ዕንቅፋት ዝበሃል መዐንቀጽስ ኣይኮነን። ስለዚ ምዕንቃጽን ወይ ቻለንጅን ገለን በበይኖም እዮም። ከም ውድቀት ክንሪኦ የብልናን። በዚ መሰረት እዚ ከዓ ክትሪኦ ይግባእ። ንዝኾነ ዕንቅፋት ተጋጢምዋስ ኣብቲ ዓውዲ፣ ኣብቲ ዕንቅፋት ኣጋጢምዋ ዘሎ ፍልጠት ከም ዘድልያ ተረዲኣ ዝያዳ ፍልጠት ምስቲ ናታ ቲም ክተስፍሕ ድልየተይ እዩ ማለት እዩ። ካልእ እንቋዕ ሓጎሰና፣ እንቋዕ ኣብ መበል ሓምሻይ ዓመት ጽምብል ኣብቅዓ ኣብ ማንቸስተር ብኣካል፣ ኣብ ካልእ ዘለና ከዓኒ ብርሕቀት ጌርና ክንከታተሎ ኢና። ብሓንሳብ ኢና ብመንፈስ ምሳኻትኩም ማለት እዩ። ካልእ እውን ክንርኢ ኢና። ካብ ዕቑቢት። Thank you። ሙነይ ሙነይ ውሽጠይ ክነግረካ ቃል የብለይን ክንደይ ከም ዘፍቅረካ። ፍቕርኻ እዩ ወሳኒ ህይወተይ፣ ህያብ ጎይታ ሂቡኒ ንበይነይ ንበረለይ። ሙነይ ሙነይ ውሽጠይ ክነግረካ ቃል የብለይን ክንደይ ከም ዘፍቅረካ። ፍቕርኻ እዩ። My name is Rahwa, and I'm honored to share a few words about Mahtzen and what this community organization means to me. I first got involved with Mahtzen back in 2020 in the heights of COVID-19 pandemic, when everything was happening through Zoom. And even in these challenging times, Mahtzen has provided a sense of community and a sense of purpose and togetherness that I haven't found elsewhere. Since then, I've had the opportunity to be involved in organizing many social events with Mahtzen. These experiences have taught me the true value of a community and one that transcends cultural and racial and religious differences. And it's all about being there for one another and building something meaningful together. Over these past 5 years, I've dedicated my time into supporting Mahtzen in many different ways, helping at events, offering my decoration services, providing transport for essential equipment needed for these events. And it's been a joy to contribute in whatever way I can, knowing that I'm helping to build a more stronger and more united community. I'm a mother of two young children, and I have a big vision for my kids. And I want them to grow up feeling connected to their roots, to their people, to their culture. And I dream for Mahtzen to one day have its own dedicated safe space, a place where we can host events and celebrate together. And most importantly, teach our children our language, Tigrinya, and introduce them into our traditions. And Mahtzen has already done so much for this community. And I believe this is just the beginning. And I look forward to continuing this journey together. Thank you so much. ሰላም ኣሕዋት ኣባላት ማህፀን፣ ዝዓበኹም ዝነኣስኩም፣ በዚ ኣጋጣሚ እዚ ንእሽተይ ክብል፣ ኣነ ሽመይ መንሱር ዑስማን ሰዒድ ይበሃል። ኣብ ማንቸስተር እየ ዝቕመጥ። ኣብ ማንቸስተር ካብ ዝመፅእ ከዓ ሕጂ ወርሒ 1 2025 ዕለት 13 እየ መፅየ። በዚ ኣጋጣሚ ንእሽተይ ነገር ክብል ንኣባላት ማህፀን ብዝገበሩለይ ሓገዛት ማለት እዩ። እሱ ከዓኒ ጉዳይ ባንክቲ፣ ጉዳይ ገዛን ሓጊዞምኒ። ኣምላኽ ይመስገን ሕጂ ኣብ ገዛይ ኣለኹ ከምዛ ትርእዩኒ ማለት እዩ። ካልኣይ ከዓኒ እታ ቀንዲን ደስ ዝብለንን ከዓ ማለት እዩ፣ ናይ ርእሲ ናይ ኣእምሮ ንኸይንጭነቕ ኣኪቦም ሓሙስ ሓሙስ ብዙሕ ነገር ምሂሮምና እዮም። እንታይ ክንገብር ከም ዘለና፣ ናበይ ክንከይድ ከም ዘለና ብዙሕ ነገር ኣረዲኦምና እዮም። በዚ ኣጋጣሚ እዚ ከየመስገንኩ ክሓልፍ ኣይደልን እየ። ቀንዲ ከዓ ማለት እዩ ሰላም ሓፍተይ ራሄል ኤን ሽሻይ ሓፍተይ ማለት እዩ። በዚ ኣጋጣሚ እዚ ጋቢ ከዓ ተወሳኺት በዚ ኣጋጣሚ እዚ ብጣዕሚ እየ ደመስግነክን ኣብዚ ደረጃ እዚ ክበፅሕ ዝገበርክናኒ ማለት እዩ። ብሕጂ ከዓ እንቶም ብሕጂ ድመፁ ኣሕዋትና ከዓ ተስፋ ከይቆረፅክን ሞራል ከይቆረፅክን ክትሕግዝኦም ተስፋ ገብር። የቐንየለይ። ኦላ ኦላ በለኒ ዘለኻዮ ኣይትኽተተኒ ኦላ ሽኮሪና ኦላ። Hi, my name is Rahel Mebrahtu Baraktab. I'm a member of Mahtzen, so I'm just going to give a brief summary of how I'm connected to Mahtzen. Mahtzen obviously started in 2020 during the COVID time, and it started as friends, friends of friends. We were hanging out in Google Hangout. It was just to get somebody, you know, during the difficulty of COVID. فإحنا كنا بنجتمع في Google's Hangout، ومنها رحنا صرنا نسوي Zoom meeting، وبعدين يعني نحمد ونشكره بدأنا نسوي streaming in YouTube and Facebook. ف the main concept was, the main focus was to help people during the hard time to communicate, you know, to relieve the stress out. And we managed to do that. And obviously, Mahtzen officially got launched in 2022 after COVID, which was an absolute brilliant thing. It was a roller coaster. It wasn't easy. We had a lot of ups and downs, but we never gave up. That's thanks to يعني أعزائنا المشاهدين, our viewers, the people who came. You know, we did not just help people, but we helped ourselves. And top of that, we did not just taught people, but we learned on the way. We met a lot of professionals from around the world, north to south, east to west. How it started small, just concentrating in UK, became well known, and like I said, we met a lot of elderlies who guided us, who helped us from experience. So today we are who we are because of you guys. So we like to thank you. I personally would like to thank you. يعني شكرا، يعني شكرا للجميع، وخاصة الشكر لأعزائي المشاهدين. من غيركم ما كنا حنكون هنا. Our main focus is we don't discriminate. It's for everybody. We're there to help and get help. Our activities obviously includes, once we got launched, our activity included mental health activities, children activities, Mother's Day. We're currently hopefully going to be doing Father's Day, so don't question me on that. But thank you. Thank you so much for everything. Without you guys, we won't be here. And today we celebrate our 5 years of success, and thank you to our organizations who supported us, and I hope they will keep supporting us. وشكرا. ሰላም ሰላም፣ ሳምራዊት ካብ ካናዳ። ንሎማዓንቲ ነዛ ቪድዮ ዝሰርሓ ዘለኹ ምስ ማህፀን ንዘለኒ ተመክሮ ንምክፋል ወይ ድማ ምስ ማህፀን እንታይ ዓይነት ናይ ተመክሮ ግዜ ከም ዘለኒ ንምዝራብ እየ። ምስ ማህፀን ኣብ 2022 ወርሒ ግንቦት ኢና ተላሊና። ቅድሚ ናብ ማህፀን ኣባል ምዃነይ፣ ማህፀን ምስ ዝተፈላለዩ ሰብ ተመክሮን ሰብ ሞያን እንዳምፀአት ዝተፈላለየ ኣርእስታት እንዳልዓለት ትዝቲ ነይራ ኣብ መንገዲ ዩቲዩብን ፌስቡክን ማለት እዩ። በዚ ድማ ንገለገለ ናይቲ ኣብቲ እዋን እቲ ዝፍኖ ዝነበረ መደባታ ክከታተል ይኽእል ነይረ። ፅቡቕ ጦብላሕታ እዩ ድማ ነይሩኒ። ፅቡቕ ኣጋጣሚ ኮይኑ ናይ ቀረባ መሓዛይ ምስ ኣባል ናይ ማህፀን ኮይና ብምፅናሓ ኣብ 2022 ወርሒ 5 ድማ ብመንገዲ ኣቢለ ናብ ማህፀን ጆይን ገይረ፣ ከም ስትሪም ሞደሬተር ኮይነ ድማ ኣብቲ ግዜ ዝፈቐዶ እዋን ይነጥፍ ማለት እዩ። ከምዚ ክብሎ ዝፀናሕኩ ማህፀን ብፍላይ ንስደተኛታት ዘድሊ ሓበሬታ፣ ከምኡውን ጥዕናዊ፣ ናይ ኣካላውን ስነ ኣእምራውን ጥዕና ንዝምልከት ሞያዊ ምኽሪ ዝረኽብሉ መንገዲ ክተጣጥሕ ፀኒሓ፣ ምስ ዝተፈላለዩ ሰብ ሞያ ሰብ ተመክሮ እንዳምፀአት እውን ክተራኽብ ወይ ድማ ክተዛቲ ፀኒሓ። እዚ ድማ ኣዝዩ ፅቡቕ ዝኾነ፣ ንሕብረተሰብ ዘድሊ ኣዝዩ ፅቡቕ ዝኾነ ምድላዋት እዩ። እዚ ሰሙናዊ ዝግበር መደባት ማለት እዩ። ካልእ ብቴክኖሎጂ ኣብዛ ዘሎ ኣድቫንስ ገይሩ ዘሎ ወይ ድማ እዚ ዕቤት ናይ ቴክኖሎጂ እውን ሕብረተሰብና እኹል ዝኾነ ሓበሬታ ምእንቲ ክህልዎ ብቋንቋኡ ምእንቲ ዝተዳለወ መደባት ንክፈልጥ፣ ከምኡ ምስ ሞያ፣ ምስ ኣብቲ ዓውዲ እቲ ዝነጥፉ ሰብ ሞያ እንዳምፀአት እውን ዝተፈላለየ መደባት ክግበር ፀኒሑ። ሓበሬታ ኣብ ዘድልየሉ እዋን ብፍሉይ ድማ ንስደተኛታት ዝምልከት ሓበሬታ፣ እዋናዊ ሓበሬታ ኣብ ዘድልየሉ እዋን እውን ተቐላጢፋ ማህፀን እዋናዊ ሓበሬታ ኣብ ምእካብን ንህዝቢ ኣብ ምዝርጋሕን ትነጥፍ ነይራ። ከምዚ ዝበልኩኹም ኣነ ኣብ ከተማ ረጃይና ኣብ ካናዳ እየ ዝቕመጥ። ነቲ ብኣካል ዝግበር ንጥፈታት ናይ ማህፀን ብቐረባ ብኣካል ተረኺበ ክሪኦ ዕድል የብለይን። እንተኾነ ግን በቲ ንጡፍ ዝኾነ ኣብ ፌስቡክን ኣብ ዩቲዩብን ዝፍኖ፣ ተቐሪፁ ማለት ብቪድዮ ዝፍኖ መደባት ይከታተሎ እየ ንገለገለ ንጥፈታቱ። ኣዝዩ ድማ ደስ ዘብል እዩ። ብፍላይ እቲ ብባህላዊ ሳዕስዒት እንዳተገብረ ዝቐርብ ስፖርታዊ ምንቅስቃስ፣ ካልእ እውን ዝተፈላለዩ ኣጋጣሚታት እንዳተጠቀምካ ህዝቢ፣ ህፃናት ምስ ባህሎምን ምስ ቋንቋኦምን ምስ ሕብረተሰቦም ዝራኸብሉ መንገድታት ብምፍጣር ፅቡቅ ዝኾነ ውፅኢታዊ ዝኾነ መደባት ይካየድ ከም ዘሎ ንከታተል ኢና። ንከታተል ጥራይ ዘይኮነ እውን ሰሙናዊ ምስ ኣባላት ማህፀን ስለ ንራኸብ ነቲ ዘሎ ኩሉ ንጥፈታት እውን እንዳተኸታተልናዮ ንኸይድ ኢና ማለት እዩ። ስለዚ ብሰፊሑ ኣነ ተስፋ ይገብር ኣብ ዝመፅእ ዘሎ ዓመታት ማህፀን ኣብ ሰሜን ኣሜሪካ ወይ ኣብ ካልእ ኣህጉራት ናይ ዓለም ተዘርጊሓ ንኩሉ ሰብ ብኣካል ኣሳታፊት ክትከውን፣ ኣብዚ ሕጂ እዋን በቲ ዘሎ ናይ ቴክኖሎጂ መሳለጥያ ንኩሉ ካብ ዝተፈላለየ ኣህጉር ንዘለና ሰባት ሓቂፋትና ኣላ። ኣብ ዝመፅእ ዘሎ ድማ ብኣካል እንጥርነፈሉ ግዜ ክመፀና ተስፋ ይገብር። እንኳዕ ሓጎሰና፣ እንኳዕ ሓጎሰኩም መስረትን ኣባላትን ማህፀን። ሰላም ቅነ። ሰላም ሰላም ክቡራት ኣሕዋት ኣባላት ማህፀን፣ ሰላም፣ ከመይ ትኾኑ? ስመይ ዳንኤል ይበሃል። ሕጂ ንእሽተይ ብዛዕባ ማህፀን ገለ ክዛረብ ደልየ ማለት እዩ። ንማህፀን ብኸመይ ከም ዝተላለኽዋ፣ መዓስ ከም ዝተላለኽዋ ማለት እዩ። ንማህፀን ቅድሚ ዓመት ገለ መለ ይኸውን ተላለያ ማለት እዩ። ዝተላለኹ ኸ ብሓደ ዓርከይ ማለት እዩ። ንሱ እዩ ከምዚ ትበሃል ኮሚኒቲ ኣላ እሞ ንኺድ ኣብኡ ተሳቲፍና ትሪኣ ገለ ኢልኒ ማለት እዩ። ምስ ረኣኽዋ ኸ ብጣዕሚ ፈትያ ማለት እዩ። ኣዘናጋዓይትን ፅቡቕ በቃ ኩሉ ሓሳባት ንኽትረክብን ዘይትፈልጦ ንኽትፈልጦ፣ ሓሳባት ትለዋወጠሉ በቃ ፅብቕቲ ኮሚኒቲ እያ። ንኽትዓቢ ኸ ተስፋ ይገብር። ንኽትዓቢ ተኾይና ኸ ኩላህና ሓቢርና ብሓንሳብ ክንሰርሕ ኣለና ማለት እዩ። እዚ ናይ ኩላህና እጃም ማለት እዩ። ኩላህና እንተሰሪሕና ብሓንሳብ ዘይፈልጡ ብዙሓት ክህልዉ ስለ ዝኽእሉ ኩላህና ብሓንሳብ ተሰሪሕና ከነዕብያ ንኽእል ኢና። Thank you very much። ብሩኽ መዓልቲ ግበረልና። ኣሕዋት ሰላም ድዩ? ከመይ ከደሓን ዶ? ነፍትሓዊ ይበሃል። ዝኸበርኩም ኩላኹም ሰብ ማህፀን ትሳተፉ ማለት እዩ። ብዝኾነ ኣብ ማህፀን ናይ ምግቢ ገለ ኢልና ከይድና ዝኾነ ነገራት ካብኡ እንደገና ናይ ወረቓቕቲ ናይ ባንኪ ምትሕግጋዛት ተገይርልና ብጣዕሚ ነመስግኖ። በዚ መገዲ ከመስግኖ ዝደሊ ማለት እዩ። ማሕበር ማህፀን ብጣዕሚ ተሓባበርና ማለት እዩ። ካብኡ ቀፂለ ክብሎ ዝደሊ ናይ እቲኣ ባንኪ ናይ ኢሜይል ዝኾነ ነገራት ዝጠፍኣና ይፅሕፉልና ነይሮም ወይ ኮንግራ ተባሂልና ናይ እቲ ዝመፀና ፅሕፈት ናይ ምንባብ ፀገማት ነይሩ። ንሱ እውን ይተሓጋገዙና ነይሮም። ኣብ ባንኪ ክነውፅእ እውን ምትሕግጋዛት ነይሩ። ናይ ገዛ ምድላይ እውን ከምኡ ዝኾነ ነገራት ሓበሬታስ ብሓፂሩ ካብኦም ንወስድ ነይርና። በዚ መገዲ እዚ ከዓ ከየመስግንኩም ክሓልፍ ኣይደልን ኣነ። ፅቡቕ ኢና ተሓጊዝና። እቲ ናይ ባንኪ ይኹን ናይ ገዛ ይኹን ናይቲ ኮንግራ መፅኡ እቲ ናይ ቪዛ ምስላ ዝኾነ ወረቓቕቲ ይኹን ኩሉ ነገራት ብቻ ብሓፂሩ ኩሉ ነገራት ኢና ከሲብና ኢና። ኩሉ ነገራት ኢና ካብኡ ካብ ማህፀን እቲ ዝረኸብናዮ ማለት እዩ። በዚ መገዲ እዚ ኣነ ከመስግን ይደሊ። ንዝተረፉ ኣሕዋተይ ከዓ ከምኡ ዝመፁ ናብኡ ንክሰድድ ወይ ከዓ ከምዚ ናትና ጌርኩም ንክተሓባበሮም ከዓ ካብ ብልቢ ይላቦ ማለት እዩ። ሓበሻ።